ከመይ ጸኒሕኩም? ናይ ውሽጥን ናይ ደገን ዘጠቓለለ ዕለታዊ ዜና ስፖርትና። ሃገራዊት ጋንታ ቅድድም ብሽክለታ ኤርትራ ክትሳተፎ ዝቐነየት ዙር ጋቦን ትማሊ ሰንበት 5 ለካቲት ብዝተኻየደት ሻብዐይትን ናይ መዛዘሚትን መድረኽ ተዛዚሙ። ኤርትራዊ ተቐዳዳማይ ሃገራዊት ጋንታ ኤርትራ ሜሮን ኣብርሃም ድማ ተዓዊቱላ። ኣብ ናይ ትማሊ መወዳእታ ሻብዓይ መድረኽ ቱር ለ ትሮፒካል ኣሚሳ ቦንጎ ናይ ጋቦን ተቐዳደምቲ ካብ ኦዌንዶ ተበጊሱ ኣብ ሊብረቪል ዝተዛዘመ ናይ 137.5 ኪሎ ሜተር ውድድር ኣካይዶም። ኣብ ፍጻመ ድማ ኣባል ሃገራዊት ጋንታ ኤርትራ ሜሮን ኣብርሃም ንውድድሩ ብ3 ሰዓትን 10 ደቂቕን 05 ካልኢትን ግዜ ብምምዝጋብ ዕዉት ሻብዓይን ናይ መወዳእታን መድረኽ ቱር ኣሚሳ ቦንጎ ኮይኑ። ነዚ ኣብ ጎላጉል ዝተኻየደ ናይ መዛዘሚ ውድድር ተቐዳደምቲ ኣብ ሰዓት 43.402 ኪሎ ሜትር እናተሓንበቡ ዛዚሞሞ። ኣብዚ ኣብ ሰዓታት ድሕሪ ቀትሪ ዝተዛዘመ ናይ ፍጻመ ውድድር፣ ዴንማርካዊ ኣባል ክለብ ደልኮ ማርሴለ ፕሮቨንስ KTM ዝኾነ ክራጋዝ ብጆርን ኣንደርሰን ካልኣይ ኮይኑ ናይ መዛዘሚ ሕንጻጽ ክረግጽ እንከሎ፣ ኣባል ሃገራዊት ጋንታ ሳይሞን ሙሴ ድማ ብ3 ካልኢት ካብ ዕዉት ናይዚ መድረኽ ወዲ ጋንትኡ ሜሮን ኣብርሃም ድሒሩ ሻድሻይ ኮይኑ ንውድድሩ ዛዚሙ። ኣባላት ሃገራዊት ጋንታ ዮናታን ሃይሉን ኤልያስ ኣፈወርቅን ድማ መበል 17ን 18ን ደረጃ ሒዞም። ኤርትራዊ ኣባል ክለብ ኢንተርፕሮ ሳይክልን ኣካዳሚ ተስፎም ዑቕባማርያም ድማ ንውድድሩ ምስ ቀዳሞት 10 ኮይኑ ክዛዝሞ ክኢሉ። ብመሰረት ክሳብ ሕጂ ኣብ መርበብ ሓበሬታ ፕሮ ሳይክሊንግ ስታትስ ወጺኡ ዘሎ ጸብጻብ፣ ነዚ ናይ ሎሚ ዓመት ንሸውዓተ መድረኻት ዝተጓዕዘ ውድድር ብውህሉል 19 ሰዓትን 41 ደቂቕን 21 ካልኢትን ግዜ ፈረንሳዊ ዮሃን ጊነ ናይ ክለብ ዳይሬክት ኤነርጂ ተዓዊትሉ። ብጫ ማልያ ዓቲሩ፣ ኤርትራዊ ተስፎም ዑቕባማርያም ድማ ብ16 ካልኢት ጥራይ ተበሊጹ ካልኣይ ደረጃ ሒዙ። ናይ ግዜ ቀጠልያ ማልያ ቤላሩሳዊ ናይ ክለብ ሚንስክ ሳይክሊን ስታኒስላው ባዚኩ ወኒንዋ ኣሎ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማል ሰንበት ኣብ ስታዲየም ኣስመራ ብኽልተ ግጥማት ቀጺሉ ነይሩ። ፈለማ ካብ ሰዓታት ድሕሪ ቀትሪ ኣትሒዘን ድማ ኣልታሕርን ዕዳጋ ሓሙስን እየን ጸወተን ኣካይደን። ኣብዚ ኣልታሕር ዝለዓለ ኢድ ሒዛትሉ ዝወዓለት መዓልቲ ዕዳጋ ሓሙስ ኣብ ምክልኻል ዘድሃበ ጸወታ ኣንጸባሪቖም። እንተኾነ ግን ብወገን ክልቲኤን ጋንታት ዝተመዝገበ ሸቶ ስለ ዝነበረ ጸወታ ብናይ ሓባር ዓወት 0-0 ተዛዚሙ። ኣብቲ መዓልቲ ክልተ ዓበይቲ ናይ ነዊሕ እዋን መተሃላለኽቲ ጋንታት ዝኾና ኣዱሊስን ደንደን ተጻዊተን። ኣብዚ ብፈደራል ዳኛ ሚካኤል ገብራይ እናተኣልያ ዘካየደኦ ግጥም ድማ ደንደን ሸቶ ንምንዳይ ሃሰው ክትብል ድሕሪ ምውዓል ካብ ክልተ ሸቶታት ካብ ኣማኑኤል ደምሴ ረኺባ ንዕረፍቲ ድማ 2-0 መሪሓ ኣውጺኣ። ድሕሪ ዕረፍቲ ኣዱሊስ ንዝተመዝገባ ንምሕዋይ ብዙሕ ላዕልን ታሕትን ኢላ። ብመንጽር እዚ ድማ ኣብ ውዱእ ግዜ ካብ ጥሕሻ ተኽለወይኒ፣ ሳምሶም ገብረዋህድን ማዕረ ዝገብራ ሸቶታት ረኺባ። እንተኾነ ደንደን በተን ዝተመዝገባኣ ሸቶታት ከይተላህለት ሳልሰይቲ ንምርካብ ኣብ ዝተጓዕዘትሉ ህሞት ፊልሞን ጥዑምዝጊ ቀታሊት ሸቶ ገይሩ። ዝተዋህበ ግዜ ብምእኻሉ ድማ ደንደን ብናይ 3 ብ2 ውጽኢት 3 ነጥቢ ከሲባ። ብዘይካዚ ኣብቲ መዓልቲ ነቲ ግጥም ክዳኒ ዝወዓለ ፈደራል ዳኛ ሚካኤል ገብራይ ተፋንዩ። ካልኣይ መድረኽ ቅድድም ብሽክለታ ዞባ ማእከል ዝኽሪ ንብሽክለታ ዝሓለፉ ኣብ ከባቢ ሲነማ ሮማ ቀጺሉ። ነዚ ናይ ትማል ሰንበት ናይ ቀዳማይ ዲቪዥን ውድድር ተቐዳዳማይ ክለብ ኤርተል ሲራክ ተስፎም ክዕወተሉ እንከሎ፣ ዳዊት ሃይለ ካብ ክለብ ሰምበል ካልኣይ፣ ኣሮን ደብረጽዮን ካብ ኣስፔኮ ድማ ሳልሳይ ኮይኖም። ደቂ ኣንስትዮ ኣብ ዘካየደኦ ውድድር ድማ ቀዳሚት ፋኑስ ተስፋገብር ካብ ጋንታ ደንደን፣ ካልኣይቲ ትዕግስቲ ገብረህይወት ካብ ጋና ነፍሒ፣ ሳልሰይቲ ድማ ወጋሕታ ገብረህይወት ካብ ክለብ ዓራግ ኮይነን። ካብ ካልኣይ ዲቪዥን ኣማን ጀማል ካብ ኣስፔኮ፣ ሄኖክ ሙሉብርሃን፣ ቢንያም ግርማይን ሰለስቲኦም ካብ ኣስፔኮ ዕዉታት ናይዚ መዓልቲ እዮም። ክቡራት ተዓዘብቲ፣ ንዝሰፍሐ ትሕዝቶ ናይዚ ውድድር ኣብ ናይ ጽባሕ ሰሉስ መደብ ስፖርት ተኸታተሉ። ሃገራዊ ፌደሬሽን ኩዕሶ መርበብ ኤርትራ ምስ ኣገልግሎት ቤት ማእሰርትን ተሃድሶን ሓዝሓዝ ብምትሕብባር ስልጠናን ኣሰልጠንትን ከምኡውን ስልጠና ዳንነት ካብ ዕለት 13 ለካቲት ክሳብ 25 ለካቲት ሂቡ። ዕላማ እቲ ዝተዋህበ ስልጠና ንዝካየዱ ስፖርታዊ ውድድራት ኩዕሶ መርበብ ዝያዳ ንምሕያልን ኣፍልጦ ሞያውያን ድማ ክብ ንምባልን ኮይኑ፣ ሰልጠንቲ ዘርኣይዎ ብቕዓት ኣዝዩ ንኡድ ምንባሩ ነቲ ኮርስ ዝወሃቡ መምህር ኣቶ ኣኽሊሉ መሓርን ኣቶ ሳሙኤል ሞጎስን ገሊጾም። ኣብ ናይ መዛዘሚ ስነ ስርዓት ሰልጠንቲ ካብ ዝተፈላለዩ ሓለፍትን ሓለፍቲ ሃገራዊ ፌደሬሽን ኩዕሶ መርበብ ኤርትራ ወረቐት ምስክር ተዓዲሎም።